Why we keep learning and researching? Tomorrow can be better than today. Nathan Sabah Kahish Kavlon. That's what you guys do, right? ኣብ ዓለምና ኩልና ደቂ ሰባት ከከም ደረጃ መነባብሮና ይፈላለዩ። ኣብ ገሊኡ ክብክብል ከሎ ኣብ ገሊኡ ድማ ለጠቕ ይብል። ደረጃ መነባብሮ ናይዚ ኣብ ዓለም ንነብር ዘለና ሰባት ገሊኡ ንእለቱ ዝኾውን ድራርባ ንክስእን ከሎ፣ ገሊኡ ድማ ዝጓሓፍ መግቢ ዘለዎን ካብኡ ንላዕሊ ከጋይፅ ዝደሊ ሰባት እናበልካ ክትፈላለዩ ትኽእል ኢኻ። ካብዚ ሓሊፉ ብዙሓት ኣገደስቲ ዝበሃሉ ሰባት ገሊኦም ሰብ ገንዘብ ክኾኑ ይኽእሉ፣ ገሊኦም ድማ ሰብ ስልጣን ሓለዋ ዝግበረሎምን ኣብ ትሕቲ ፅኑዕ ናይ ሰባት ከበባን ዝነብሩ እዮም። እዞም ሰባት እዚኦም ከመገዳስነት ናይ ሃብቶም፣ ናይ ፍልጠቶምን ናይ ሒዞሞ ዘለዉ ስልጣንን ዝግበረሎም ሓለዋ በብደረጅኡ ክፈላለ ይኽእል እዩ። እቲ ንፁር ንኹሎም ዘራኽቦም ግን ርጉእ ህይወት ወይ ድማ ነፃ ከምናትና ኣብ ዝደለይዎ ዝውዕልን ኣብ ዝደለይዎ ዝሓድርን ዘይምዃኖም እዩ። እዞም ሓይልታት እዚኦም ንሃገር፣ ንህዝቢ፣ ንወገንን ኣዝዮም ኣገደስቲ ካብ ምዃኖም ዝተላዕለ ኩሉ ግዜ ኣብ ትሕቲ ፅኑዕ ሓለዋ እዮም ዝኾኑ። ብኣንፃሩ ድማ ነዞም ሰባት እዚኦም ከጥፍኡ ዝደልዩ ብዙሓት ወገናት ኣለዉ። ሰላምታይ ረሳዕናን ተኸታተልቲ ፍናን ኣብ ኢንፎቴክ ከመይ ኣለኹም ከመይ ትኾኑ። ሕራይ እምበኣር ንሎም መዓልቲ 11 ልዑል ሓለዋ ዝግበረሎም ውልቀ ሰባትን መራሕቲ ሃገራትን ክንርኢ ክንፍትን ኢና። ሰናይ ምክትታል። ቅድሚ መደብና ምጅማርና ግን ንቻነልና ፍናን ኣፕ ኢንፎቴክ ሰብስክራይብ ምግባር ኣይትረሶ። ኣብ መበል 11 ደረጃ ተሰሪዑ ዘሎ 1942 ዝተወልደ መራሒ ኣይቨሪኮስት ኣልሓሰን ኣታራ እዚ ካብ 2010 ጀመሪዩ ኣብ መሪሕነት መንበረ ስልጣን ኮት ዲ ኣይቫር ወይ ድማ ኣይቨሪኮስት ዘሎ መራሒ፣ ሓደ ካብቶም ብክቱር ናይ ዓጀብትን ሓለዋን ኣገባባት ዘርእዩ ጉዕዞ ዝካየደሉ መራሒ ኣፍሪቃ እዩ። ብዙሓት መራሕቲ ኣፍሪቃ ወላ እኳ ብምርጫ ህዝቢ ኣብ ስልጣን ዝመፁ እንተኾኑ ህዝቦም ግና ኣብ ስልጣኖም ምህላዎም ዘይተሓጎሰሎም ክመስል ብዙሕ ግዜ ፈተነ ቅትለት ይገብረሎምን የጋጥሞም እዩ። ካብዚ ብምብጋስ ድማ እዮም ኣብ ትሕቲ ክቱር ናይ ሓለዋ ኣገባብ ንስርሖም ዝኸዱን ካብ ስርሖም ንቤቶም ዝምለሱን። ኣብ ኤሮጳ ኩላህና ከምፈልጦ ኣብ ብዙሓት ሃገራት መራሕቲ ሃገራት ዝግደሰሎም ሰብ የለን፣ ቁልሒ ኢሉ ዝጥምቶም ሰብ እውን ኣይረኽቡን እዮም። ወረ ገለገሊኦም ሲ ኣብ ሬስቶራንት ምሳኻ ክምገቡ ከለዉ ኖርማል ሰብ ኮይኖም እዮም ዝስምዑኻ። እዚ መራሒ እዚ ግን ካብ ኩሎም መራሕቲ ኣፍሪቃ ኣዝዩ ፍልይ ብዝበለ ብፃዕቂ ዘለዎን ተሽከርከርትን ሞተር ሳይክልን ዓጀብትን ተዓጅብ እዩ ኩሉ ምንቅስቃሳስ ዘካይድ። እቲ ዝገርም እዘን ጎኑ ጎኑ ዝኸዳ ሞተር ሳይክል ምስኡ ዝንቀሳቀሶ ዓጀብትን ርኢኻ ሓደ ኣገዳሲ ሰብ ንሃገሩ ድማ ካብ ኣፍሪቃ ካብ ሳልሳይ ዓለም ኣውፅኡ ናብ ቀዳማይ ዓለም ከብፀሓ ዝሰርሕ ዘሎን ዘገድሳን ሰብ ኮይኑ ይስማዓካ። እንተኾነ ናይ ኮት ዲ ኣይቫር ወይ ድማ ኣይቨሪኮስት ምዕባለታት ርኢኻ እዚ መራሒ እዚ ምስቲ ዝገበሮ ዘይመጣጠን ናይ ሓለዋ ሸብጣዕጣዕ ከም ዝግበረሉ ክትግምት ኣይትፅገም። ኮይኑ ግን ኣብ ኣፍሪቃ ስለ ዝኾነ ትቕበሎ ነገር እዩ። ምክንያቱ ኣብ ስልጣን ክሳብ ዘለወላ እዋን ንኸይመውት እምበር ንሃገሩ ከገልግል ኢሉ ወይ ድማ ንሃገሩ ክነብረላ ኢሉ ጥራይ ክሳዕ ክንዶ ሓለዋ ከምዘይገብር ርዱእ ናይ ኣፍሪቃውያን መራሕቲ ባህርያት ስለ ዝኾነ። ኣብ 10 ደረጃ ተሰሪዖም ዘለዉ ሃብታማት መፃምቲ ወነንቲ 1.2 ቢልዮን ዶላር ምዃኖም ዝንገረሎም መፃምቲ ጀይዝን ቢዮንሰን እዮም። እዞም ሰብ ሓዳር እዚኦም ብብዙሕ ነገራት ክፍለያት ምዃኖም እዩ ዝግለጽ። ሓደ ካብዚ ንጡፋት ኣባላት ማሕበር ኒው ወርልድ ኦርደር ወይ ድማ ኢሉሚናቲ ምዃኖም። ጀይዝን ቢዮንሰን ሓለዋ ዘድልዮም ነገራት ብዙሕ እኳ እንተኾነ ገለ ካብኡ ደገፍቶም ሰላም ክብልዎምን ክምስኦም ካተሓቋቆፉን ዝገብርዎ ናይ ኣብኦም ናይ ምቕራብ ፈተነታት መጥቃዕቲ ክብሪ ደሎም ወይ ድማ ህይወቶም ክወስስ ስለ ዝኽእል ካብ ምስጋዕ እዩ። ጀይዝን ቢዮንሰን ዝውንንዎ ገንዘብን ሽሞምን ጥራይ ኣይኮነን ሓለዋ ክግበረሎም ዘገድድ። እታ ኣብ ዝርዝር ሃብታማት ቆልዑ ተቐሚጣ ዘላ ጓሎም እውን ሓንቲ ካብቶም ዝሃብቶሙ ትሕቲ ዕድሚ ቆልዑ ስለ ዝኾነት ሓለዋ ንሰለስቲኦም ሓዊስካ ንመንበሪ ገዝኦምን ንዝገብርዎ ምንቅስቃሳትን ኮንሰርታትን ኣዝዩ ኣገዳሲ እዩ። ናይዚ ምክንያት ድማ ዝኣክብዎ ገንዘብ ከይበልዑ ከይሞት እዩ። ኣብታ 7ይ ደረጃ ተሰሪዑ ዘሎ
هلو مراحي بوكبات كتماتاتن ازيو دس زبل ناي سلطانة زمناتن زحلفت هاگر تورك زخونة رجيب طيب أردوغان مراحة تركي رجيب طيب أردوغان ابزحلف اوانات ناي استقبره فشل فتنة علوا منقس تسعيبو ابتحت حيال قططر ويدما حيال حلوازل قساقس مراحة نايتا اب اهجور اسيان اوروبان تركب هاگر تركي እዚ መራሕዚ ካልእ ሓለዋ ክግበረሉ ዘገድድ መቀናቕንቱ ዝኾነ ቱርካዊ ኣሜሪካዊ ሚልዮነር ስለ ዘሎ እዩ እዚ ሚልዮነር እዚ ኣብቲ ፍሽል ዕልዋ መንግስቲ ኢድ ከም ዝነበሮን ብዙሓት መደበራት ቴሌቭዥን ጋዜጣን ሬድዮን ይውንን ምንባሩን ይግለጽ እዩ እዚ መራሕዚ ነቶም ኣብቲ ፍሽል ዕልዋ መንግስቲ ኢነርዎም ዝበሎም ክኣስር ከሎ በዚ ሃብታም ቱርካዊ ኣሜሪካዊ ዝውነና መደበራት ሬድዮ ቴሌቭዥን ጋዜጣንን ዓፂወን ምንባር ይግለጽ እዩ ረጂብ ጣይብ ኦርዶጋን ብርክት ዝበሉ ቁፅሮም ዘይውዳእ ኣብ ዝተፈላለየ እዋናትን ደረጃን ንዕኡ ንምሕላው ኣብ ዝተፈላለየ ክፋላት ዝምደቡ ዓጀብቱ ሓያላት ናይ ስናይፐር ተኮስቲ ወይ ድማ ጨመቲ ምዃኖም እዩ ዝግለፅ ኣብ ሻምናይ ደረጃ ተሰሪዓ ዘላ ጓል 39 ዓመት መልክዕቲ ናይ ቴሌቭዥን ሰብ ዝኾነት ኪም ካርዲሻን እውን ኣብዚ ደረጃ እዚ ተሰሪዓ ዘላ ሓንቲ ካብቶም ክቱር ሓለዋ ዝግበረላ ሰብ እያ ወናኒት ልዕሊ 350 ሚሊዮን ዶላር ዝኾነት ኪም ካርዲሻን ብዙሕ ሰበቲ ብብዙሕ ዝገበረቶ መጥባሕቲ ኣፍንጫ ከንፈር ጡብን መቐመጫን እዩ ዝፈልጣ እንተኾነ እዛ በዓልቲ ቤቱ ንድምፃዊ ካኔ ዌስት ዝኾነት ስነ ጥበባዊት ካብቶም ብርቱዕ ሓለዋ ዝግበረሎም ናይ ዓለምና ውልቀ ሰባት ምዃና ይፍለጥ ኪም ካርዲሻን ኣብ መጀመርያ ናብ ዘና ክትመፅእ ከላ ቅልል ዝበለ ህይወትን ከም ኖርማል ሰብ ዝነብሮን ኣዝዩ ፎክስ ናብራ እያ ትነብርን እያ እንተኾነ እዛ ሰነት ብባዊት እዚኣ ሰረቕቲ ብዘውረደላ ጉድኣት ገለ ካብቲ ትውንኖ ዝነበረት መጋያየፂ ዋጋ ሚልዮናት ዝኸውን ክትከስር ምስ ተገደተት እያ እዚ ናይ ሓለዋን ናይ ቦዲጋርድን ጉዳያት ዓዲባ ክትሰርሕ ተረእያ ካብዚ ብምብጋስ ድማያ ነቶም ክሳብ ልዕሊ 6.1 ሚልዮን ዶላር ወፃኢ ከም እትገብረሎም ዝንገረላ ከክንዲ ፀድፊ ዝኾኑ ሓርናፃት ዓጀብታ ዝቆፀረትን ሰላማ ረኺባ ምንቅስቓሳታ ተካይድ ዘላ ኣብ ሻብዓይ ደረጃ ተቐሚጡ ዘሎ ህልው መራሒ ሰሜን ኮርያ ኪም ጆን ኡን እዩ እዚ መራሒ እዚ ኣብ ዝርዝር ብርቱዕ ሓለዋ ዝግበረሎም ውልቀ ሰባት ክኣቱ ዝኽእሎ ብቕዓት ዘለዎም መራሕትን ብዝሐን ኣለዎ ኪም ጆን ኡን እንተልና ናይ ግድን ዓጀብቱ ፍሉያት ክኾኑ ከም ዘለዎም ርዱእ ነገር እዩ ናይዚ ምኽንያት ድማ ወራሲ መንበረ ስልጣን ሰሜን ኮርያ ኮይኑ ስለ ዘሎን ነታ ሓንቲ ካብ ወነንቲ ኒኩለራዊ ቦምባ ዓለምና እትውንን ሰሜን ኮርያ ዝመርሕ ዘሎ ሰብ ስለ ዝኾነን እዩ እዚ ድማ እዩ እቲ ምኽንያት ኣብዚ ዝርዝር እዚ ክኣቱ ዝገበሮ ዛጊድ ኣብ ብዙሓት መርበባት ሓበሬታ ተፃሒፉ ከም እንሪዮ ንኪም ጆንኡን ኣስታት 15,000 ዝኣኽሉ ንጡፋት ኣብ ዝተፈላለየ ቦታን ግዜን ዘሕልውዎ ወተሃደራት ወይ ድማ ቦዲጋርድ ኣለዎ ኪም ጆንኡን ኣብ ወፃኢ ሃገራት ኣብ ዝገብሮ ምምፃሕ ኣብ ርእሲ እታ ዝኾነ ጠያይቲ ዘይተሓልፍ መኪንኡ 12 ሓለውቱ ብክልተ ጎንን ብድሕሪትን ኣማእኪሎም ማዮም ነዛ መኪና እዚኣ ዝንቀሳቀሱን ደድሕሪኣ ዝጎዩን መዓስ እዚ ጥራይ መራሒ ሰሜን ኮርያ ኪም ጆንኡን ነታ ዝቕመጠላን መንበረ መንግስቱ ዘለዋን ርእሲ ከተምኡ ፒዮንግያንግ ዝሕልው ልዕሊ 120,000 ዝበፅሑ ንጡፋት ወተሃደራት ኣለውዎ ኣብ ሻትሻይ ደረጃ ተሰሪዑ ንረኽቦ ውልቀ ሰብ ኣብ ዓመተ 2018 ብልዕሊ 9 ቢልዮን ዶላር ካልኣይ ዝሃብተመ ናይ ዓለምና ሰብ ዝኾነ ቢል ጌተስ እዩ ቢል ጌተስ ኣብዚ ዝርዝር እዚ ከኣቱ ንቡር እዩ ምክንያቱ ሓደ ካብ ዝሃብተሙ ናይ ዓለምና ሰባት ስለ ዝኾነ ቢል ጌተስ ክተኣመኖ ብዘፀግም መገዲ 123 ሚልዮን ዶላር ንፀጥታ ቤተሰቡ ገዝኡን ንነፍሱን የጥፍእ ቢል ጌትስ ሓለውኡ ኣብ መሬት ጥራይ ኣይኮነን ዝዛዘም ኣብ ደንደስማይ ንዝተደኮነ ገዝኡ ብፈጣናት ጀላቡ ኣብ ምሕላው ዝነጥፉ ንጡፋት ሰራሕተኛታት ቦዲጋርድ ኣለዎ መዓስ እዚ ጥራይ መንበሪ ቤት ቢል ጌትስ ብሰማይ ብመሬትን ብማይን ብኩሉ 24 ሰዓት ኣብ ትእቲ ፅኑ ሓለዋ ምዃኑ እዩ ዝንገር ኣሎ ኣብ ሻሻይ ደረጃ ተሰሪዑ ዘሎ ፍልይ ብዝበለ መገዲ ፖፕ ፍራንሲስ ናይ ካቶሊካዊት ቤተ ክርስቲያን ቫቲካን ሓላፊ እዩ ፖፕ ፍራንሲስ ዋላ እኳ ከም ጳጳስ መጠን ምስ ብዙሓት ሰባት ናይ ምርኻብ ተኽእሎታትን ዕድላትን እንተሃለዎ ብርቱዕ ልብምድን ተዓሊምን ዝሓለፉ ሓለውቲ ግን ኣለዎ
እዞም ዓድብቲ ናይ ፖፕ ፍራንሲስ ኣብ ዝኸዶ ነቶም መሕላፍ ዝኸልዎ ሰባትና ኣለዩ ብምሕላፍን ነቲ ክመፁ ዝኽእል ናይ ሓደጋቶ ክእሎታት ኣብ ምክልኻል ድማ ድልዋት እዩ ናይዚ ምክንያት ድማ ኣብ 981 ብመጥቃዕቲ ዝወረዶ ጳጳስ ናይ ቫቲካን ስለ ዝነበረ እዩ ወላ ካ ፖፕ ፍራንሲስ ብህዝቢ ፍትው እተኾነ መጥቃዕቲ ወርደን ኢልካ ክዛዝም ግን ኣይትኽእልን ኢኹ ካብዚ ብምብጋስን ብኣርዮም ቫቲካናዊት ቤተ ክርስቲያን ነዚ ጳጳሳ ኣብ ዝኸዶ ምስኡን 24 ሰዓት ካብ ዓይኖም ዘይኣልይዎ ሓለውቲ ዝገበረትሉ ኣብ ሓምሻይ ደረጃ ተሰሪዑ ዘሎ መራሒ ቻይና ሺጂንፒንግ እዚ ሓደ ካብቶም ብርቱዕ ሓለዋ ዝግበረሎ መራሕቲ ቻይና ዝኾነ ሺጂን ብክትኣምኖ ዘፀግም ናይ ልዕሊ 800,000 ዝበፅሑ ሓለውቲ ወይ ድማ ኣብ ሓለው ዝተዋፈሩ ኣባላት ኣለዎ እዞም ኣባላት እዚኦም ኣብ 7 ጉጅለታት እኳ ዝተመደቡ እተኾኑ 800,000 ንሓለዋ ሓደ ፕረሲደንት ግን ብዙሕ ቁፅሪ እዩ ምናልባሽ ምስ ብዙሕ ህዝቢ ቻይና ኣረኣይካ ኖርማል ቁፅሪ ክኸውን ይኽእል እዩ ሓለውቲ መራሒ ቻይና ክትኮን ትዳደሊኻ ን6 ዓመታት ዝኸይድ ስልጠና ክትሓልፍ ኣለካ ብድሕሪ ዚ ድማ ኢኻ ምዘን 7 ጉጅለታት እዚአን ናይ ምፅምባር ዕድል ትረክብ እዞም ሓለውቲ እዚኦም ልዕሊ 8 ዓይነታት ብረት ክትኩሱ እውን ሓደ ካብቲ ግዴታኦም ካብዞም ኣብ ሓለዋ ዝዋፈሩ ኣባላት ከማልእዎ ዝግብኦም ከቢድ ምዃኑ ዝግለፅ ግን ሓለውቲ ናይዚ መራሒ ኣብ ሓደ ሓለዋ ልዕሊ 3 ብረታት ክሕዙ ይግደዱ ክልተ ካራን ባኮ ዘንብዕ ትክ ዝሓዘ እውን ኣብ ሓለዋ ክትዓጥቆ ዘለካ ነገር እዩ ኣብ ሳልሳይ ደረጃ ተሰሪዓ ዘላ ንግስቲ ብሪጣንያ ንግስቲ ኤልሳቤጥ እያ እዛ ሓንቲ ካብተን ብርቱዕ ሓለዋ ዝግበረላ ንግስቲ ናይ ዓዲ እንግሊዝ ዝኾነት ካብ ካዝና መንግስቲ ዕልቢ ዘይብሉ ወፃኢታት ብምግባር ንሓለዋታታ ዝዋፈሩ ወታደራት ወርሓዊ ደመዞም ይኽፈሉ እንተኾነ ወላካ ብዙሕ ገንዘብ ንሓለዋ ንጉሳውያን ቤተሰብ ዝውዕል እንተኾነ ኣብ 211 ግን ኣብ ልዕልያ ናይ እንቃቑሖ ሕልፍ ኢሉ ሓደ መጥቃዕቲ ተፈፂሙ ነይሩ እዚ መጥቃዕቲ እዚ ኣብ ርእስያ ዝኾነ ይኹን ጉድኣት እንኳ ተዘየውረደ ኣብ ውሽጢ ሓፂር ሰዓታት ግን እቶም ነዝገበን እዚ ዝፈፀሙ ኣብ ትሕቲ ቁፅፅርኣት እዮም እዩ ክሳብ ሕጂ እዋን ድማ ንግስቲ ኤልሳቤጥ ሓንቲ ካብተን ብርጡዕ ሓለዋ ዝግበረላ ንግስቲ ብሪጣንያ ኣብ ካልኣይ ደረጃ ተሰርዒ ዘሎ መራሒ ኣሜሪካ ዝኾነ ዶናልድ ትራምፕ እዩ እዚ መራሒ እዚ ወላ እውን ናብ ቅድሚ ስልጣን መምፅኡ ሃፍታም ውልቀ ሰብ ስለ ዝነበረ ብርቱዕ ናይ ሓለዋ ጉጅለ ዝነበርዎ ሰብ እዩ ኣብ ልዕሊ ሽሮ ጠስሚ ወስኸሉ ከም ዝበሃል ናብ መሪሕነት ምስ መፀ ድማ ዩኤስ ሰክሪት ሰርቪስ ተሓዊሶሞ ዶናልድ ትራምፕ ሓደ ካብቶም ፅኑዕ ሓለዋ ዝግበረሎም ናይ ዓለምና ውልቀ ሰባት ክኾኑን ኣብ ካልኣይ ደረጃ ክቕመጥን ኣይተፀገመን ዶናልድ ትራምፕ ስድርኡ ዝኾነ ይኹን ፀገም ከይወርዶም ሰሙናዊ ሚልዮናት ዶላራት ንሓለዋ ዝወፀሎም ውልቀ ሰባትን ስድራን ምዃኖም ይንገር እዩ ኣሜሪካ ንዓ ዝመርሕ ዘሎ ውልቀ ሰብ ፍሊት ነፋሪት ፍሊት መኪናን ፍሊት ሄሊኮፕተርን ኣብ ዝኸዶ ምስኡ ዝኸዛ ከም ዘለዋ ይንገር እዩ ዶናልድ ትራምፕ ድማ ናይ ዝኩሉ ሃብቲ ተቋዳሲ እዩ ካብዚ ፍልይ ዝበለ መገዲ ግን ዶናልድ ትራምፕ እውን ሓደ ካብቶም ደሞዝ ዝበሃል ዘይቀበሉ ናይ ዓለምና መራሕቲ ዝስራዕ እዩ ወይ ድማ ካብቶም ዝተሓተ ደሞዝ ዝቕበሉ ናይ ዓለምና መራሕቲ ኣብ ዝርዝሮም ኣሎ ምናልባሽ ኣብ ካልእ ፕሮግራም ዝተሓተ ደሞዝ ዝቕበሉ ከምፃልኩም ክፍትን እዩ ዝለዓለ ሓለዋ ዝግበረሉ ሰብ ተባሂሉ ኣብ ቀዳማይ ደረጃ ተሰሪዑ ዘሎ መራሒ ሩስያ ቭላድሚሮቪች ፑቲን እዩ ፑቲን መራሒ ወይ ድማ ሓላፊ ናይ ሩስያ ጥራይ ኣይኮነ ናይ መርበብ ስለያ ናይቲ ሃገር ዝነበረ ሰብን ወይ ኣብ ፖለቲካ ሩስያ ሓደ ሰብ ጥራይ ክትብሎ ኣፀጋሚ ዝኾነ ቭላድሚር ፑቲን ሓደ ካብቶም ንሓለኡ ኣስታት 50,000 ዝኣኽሉ ኣባላት ዘለዎ ሰብ እዩ ፑቲን መራሒ ናይታ ካልኣይ ዝሓየለ ሓይሊ ዘለዋ ናይ ዓለምና ሃገር ዝኾነት ሩስያ ምዃኑ ክዝንጋዕ የብሎ ካብዚ ምብጋስ ድማ ሓያል ሓለዋ ዘድልዩ ሓለውቲ ቭላድሚር ፑቲን ከም ካልኦት መራሕቲ ደድሕሪኡ ብምኻድ ጥራይ ኣይኮኑን ዝልለዩ ናብቲ ንሱ ዝኸዶ ቦታ ኣቐዲሞም ብምኻድ ንዕኡ ዘድሊ ኣዝዩ ፅንክር ዝበለ ፀጥታ ብምግባር ንቭላድሚር ፑቲን ዝኾነ ሓደጋ ከየጋጥሞ ብትጋህ ዝሰርሐ ክሳብ ሕጂ ድማ ንብዙሕ ፈተናታት ቅትለት ናይ ቭላድሚር ፑቲን ከም ዘፍሸል ይገለፅ እዩ እንትኾነ ሩስያ ዕፅው ዝበለት ሃገር ከም ምዃና መጠን ኩሉ ፖለቲካዊ ወይ ድማ ንመንግስቲ ዝምልከት ነገራት ንጋዜጣታት ወይ ድማ ንሚድያ ስለ ዘይቀርብ ቭላድሚር ፑቲን ዝግበረሉ ዝኾነ ይኹን ፈተነ ቅትለት ብዙሕ ግዜ ክስማዕ ኣይረአን ከምዚ ባ ከምትባ ዝበሃል ርእቶ ኣብ ፈተነ ቅትለት ናይ ቭላድሚር ፑቲን ዘጋጥመሉ እዋን በቶም ሓለውቲ ክቐርብ ኣይድለን
ሃሎት ቭላድሚር ፑቲን ብዝተቃለም መጠን ሚት ሚታዊ ስራህ መስራህ ጥራይ ካብ ኦብዝደለ ለሎብስ ተዳለው ዝርዝር 11 ዝበለ ጻሐልዋ ዝግበረሎም ሰባት እዚ ይመስል መናልባሽ ኣብዚ ዝርዝር ዘይ ተጠቅሱ ክህልዎ ነይርዎም ትብልዎም ሰባት ኣብ ኮመንት ክትገድፉ ትኽእሉ ኢኹም ሰናይ ማለት እዩ።